መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ፍሉይ ኣርእስቲ ሒዘልኩም መፂአ ኣለኹ። ብዛዕባ እዚኣ ኣገዳሲት ኣርእስቲ፣ ብዛዕባ እዚኣ ባምቡላ ኣብ ኩሉ ያ ትረንድ ኮይና ዘላ፣ ፍትውቲ ኮይና ዘላ፣ ኣብ ቆለውዕ ግን ሓደገኛ ከዓ ዝኾነት ማለት እዩ። በጃኹም ጽን ኢልኩም ስምዑኒ። እንድሕር ቆለውዕ ዘይብልኩም፣ ዘይተገድሰኩም ኮይና ከዓ ናብ ዘገድሶ ኣካል ኣብጽሑለይ። እዚ ከዓ እንታይ እዩ? ላቡቡ ትበሃል ባምቡላ ኣብ ኩሉ መፅያ ኣላ። ኣብዚ ዝኾነ ድኳን ክትገዝኣ ትኽእል ኢኻ፣ ኦንላይን ክትገዝኣ ትኽእል ኢኻ። ኩሉ ሰብ ጽሉል እዩ ዘሎ። ክሳብ 3 4 ሰዓት ይጽበዩ ክገዝእዋ ንኽኽእሉ መታን እንድሕር ኣብ ሓድሽ ዲሊቨሪ መፂዎም ማለት እዩ ኣብቲ ድኳን። ሕጂ ግን ዝተፈላለየ መጠንቀቕታ ኣሎ ብዛዕባ እዚኣ ባምቡላ። እዚኣ ባምቡላ ያ ናይ ሸይጣን መንፈስ ሒዛ እያ ትመጽእ ኣብ ገዛኻ። ነቲኦም ቆለውዕ ክትርብሾም ትኽእል እያ። ወይ ድማ ያ ከምዚ ፍርሓት ክትሕድረሎም ትኽእል እያ። ኣብቲ ገዛኻ ኸማን ዘይትደልዮ ናይ ሸይጣን መንፈስ ክትእትወልካ ትኽእል እያ። And ኣብዚ ከዓ መጠንቀቕታ ኣብ ዝተፈላለየ ያ ቦታ ትረኽቦ ኣለኻ ኣብዚ ሜድያ ማለት እዩ። ኣብ ቲክቶክ ላቡቡ ኢልካ እንድሕር ሂብካ መዓት ክስታይ መጠንቀቕታ ኣለዎ እንታይ እንታይ ከም ዝፍጸም። ሕጂ ብሓጺር እየ ክነግረኩም ጥራይ ዝደሊ። እንድሕር ዝያዳ ተገድሰና እያ እዚኣ ኣርእስቲ ኢልኩምኒ፣ መሊሰ ዝያዳ ሓበሬታ ክህበኩም ደስ ይብለኒ። ንዓይ ግን ኣገዳሲ እንታይ እዩ፣ እቲኦም ብሕጂ ክትገዝኡ ትሓስቡ ዘለኹም ደቅኹም ስለ ከምኡ ዝሓትኹም ዘለዉ ዘይምግዛእ ይሕሸኩም ይብል ብናተይ ኣተሓሳስባ ማለት እዩ። ኩሉ ምስ ሰማዕኽዎ፣ ኩሉ ምስ ረኣኽዎ እዚ ሓበሬታታት እቲኦም ድሮ ዝገዛእኹም ከኣኒ እንታይ እዮም ዝብሉ ዘለዉ፣ ዝበለጸ ጭራሽ ያ ክተንድዳ ይሓይሽ ይበሃል ኣሎ። እንድሕር ስቕ ኢልካ ደርቢኻያ ኸማን እቲ ሸይጣን ኣብኡ ዘሎስ ያ ክሓርቕ ይኽእል እዩ። ስለዚ ስኒ ያ ስቕ ኢልካ ክትድርብያ ኸዓ ኣይትኽእልን ኢኻ። ምስ ደርብኻያ ወይ ምስ ሰንደድካያ ኸዓኒ ምስ ያ ናይ ግድን ከምዚ ጸሎት ክትገብር ኣለካ። እቲ ክፉእ ኣትዩ ዘሎ ኣብ ገዛኻ ስኒ ያ ክተውፅኦ ኣለካ። እቲ ኣነ ብትግርኛ ክገልጾ ኸማን ከቢድ እዩ። ኣነ ንባዕለይ ኣሰንቢድኒ እዩ። ከመይ ጌርኪ ፈሊጥክዮ ወይ ኣጋጣሚ ዲኺ ረኺብክዮ እንድሕር ኢልኩምኒ፣ እዚ ኸዓ ሓቂ ሓይሽ ያ ንፈትዋ ቆልዓ ከምኡ ሓቲታትና ግዝእለይ፣ ኣነ እዚኣ ናይ ግድን ደለያ ኣለኹ፣ ኩላትን መሓዙተይ ከም ኣባምቡላ ኣለወን ኢላን ኣጋጣሚ ኸማን ንኻልእ ከም ሓፍታ መሓዛኣ ደዊላትላ ኣላትኪ ድያ ንዓኺ ባምቡላ ኢላታ፣ እወ ኣላትኒ ኢለን ብቪድዮ ተዛሪበን ማለት እዩ። ኣነ ግን ኣጋጣሚ ቀቅድሚኡ ቅድሚ ቁሩብ ሰሙናት ኣጋጣሚ ዝኾነ ኣንቢበ ነይረ። ከምዚ እዚኣ ስኒ ካብቲ ናይ ቀደም ያ ክስታይ እዚ ያ ናይ ከምዚ እንታይ ዝበሃል፣ ይቕሬታ፣ ፓዙዙ፣ ካብ ፓዙዙ ዝበሃል ሸይጣን ዝፈጠርዋ እያ። ፓዙዙ ማለት ከዓኒ ኣብ ዝኾነ ያ ገሽሽቲ ኣብ ዝኾነ ታሪኽ ኣላ፣ ናይ ቀደም እዩ ግን ሕጂ ኣብቲ ታሪኽ ከዓ እቲ ኣብ ፓዙዙ፣ ንፓዙዙ ከዓ እያ ትመስል፣ ነቲ ኣብ ፓዙዙ ሸይጣን እያ ትመስል። ግን ንሳቶም ያ ከም ናይ ባምቡላ ገይሮም ሰሪሖሞ ሸይጣን ምዃናስ ኣይርዳኣካን እዩ። ናይ ሸይጣን መንፈስ ግን ኣለዋ እዩ ዝበሃል ዘሎ። ፐርከ ኣብቲኦም ቆለውዕ ከዓ ይምስክሩ ኣለዉ። ጠባዮም ይቕየር። ብዙሓት ዝምስክሩ ኣለዉ ኣብዚ ሶሻል ሜድያ ማለት እዩ። ክትፍትሽዎ ትኽእሉ ኢኹም። ሕጂ ዘኪረያ እቲኣ ዘንበብክዋ ቅድሚ ቁሩብ ሰሙናት። ፓዙዙ ተጠንቀቁ፣ ሕጂ ኸማን ትሬንድ መፂኡ ኣሎ ናይ ላቡቡ ገለ። ሕጂ ብዚ ቀረባ ግዜ እዩ መፂኡ፣ ግን እቲ ሰብ ንገሊኡ ሰብ ብዙሓት ባምቡላ ይገዝእ ድማ 10 ክሳብ 47 ድያ ገሊኣ ሓንቲ ባምቡላ። ግን ፍልይቲ እንድሕር ኮይና ከዓ ዝያዳ ዝያዳ ክሳያ ብዝያዳ ክትሸጣ ትኽእል ኢኻ ማለት እዩ። ሶ ሕጂ እቲ ሰብ ትሬንድ ኮይኑ ሞዳ ኮይኑ ገለ ኢሉ እዩ ዝገዝኦ ዘሎ። ግን እንታይ እዩ፣ ስለምንታይ እዮም ከምኡ ዝገብሩ ዘለዉ? ብጣዕሚ እዩ ዘሰንብደካ። ገሊአን ባምቡላታት ለይቲ ይንቀሳቐሳ እየን። ወይ እቲ ዓይነን ሕብሩ ይቕይር። ብኸምኡ ከዓ እቲኦም ቆለውዕ ይስንብዱ። ብደገ ክትሪኣ ከለኻ ግን ወላ ሓደ ኣይርዳእካን እዩ፣ ባትሪ ከም ዘለዎ ወይ ገለ ከም ዘሎ ብውሽጢ። ገሊአን ከማን ካመራ ኣለወን ይበሃል ኣለዋ። ኣዞ ካመራ እንድሕር ኣለወን ከዓ ናይ ግድን ትስእለካ ኣላ ማለት እዩ። ኣብቲ መደቀሲ ናይ ቆልዓ ትስእል ኣላ ኩሉ። ናበይ ዝኸይድ እቲ ስእሊ ከማን ኣይርዳእካን እዮም። ብርከ ባትሪ ከዓ የብላን፣ ኣዚ ማለት ክትመልኣ ከዓ የብልከን። ኣለወራ ኣይትፈልጥን ኢኻ ኣብቲ ቴክኖሎጂ እንታይ እንታይ ከም ዘለዋ ኣብ ውሽጢ። ካብ ቻይና እያ ትመፅእ እዚኣ ባምቡላ። ነቲ ሕብረተሰብና ግን ኣነ ክነግረኩም ጥራይ ይደሊ። ብዝያዳ ሪሰርች ክትገብሩ ትኽእሉ ኢኹም ወይ ሕቶታት እንድሕር ኣለኩም፣ ብዙሕ ስለ ዝረኣኹ ወይ ዘንበብኩ ክሳብ ሕጂ ብዛዕባ እዚ ኣጋጣሚ በዚ ኩነታት ዝበልኩኹም፣ እቲኣ ኣርቲክል ምስ ዘከርክዋ ከዓ ሪሰርች ፈቲሸዮ ኖ። ሓቀይ ድየ ዘኪረዮ ድየ ፓዙዙ ላቡቡ ስኒ ናቱ ድዩ ኣንቢበ ቅድሚ ቅሩብ ግዜ ኢለ ምስ ረኣኽዎ እሳ ኮይና ጸኒሓትኒ። ብኸምኡ ከዓ ቀልጢፈ ክነግረኩም ይደሊ። ብጣዕሚ እዩ ዘሰንብድ፣ ግን ከምዚ ኢታት ኣሎ። ገሊኦም ቆለውዕ ከማን ምስ ርኢ ብሰበልዋ ይስንብዱ። መጀመርያ ግዜ ምስ ረኣይዋ ይሃድሙ። እቲ ሪኣክሽን ኣብ ቆለውዕ ዘሎ ነንበይኑ እዩ። ግን ዓበይቲ ከማን ዝገዝእወን ኣለዉ። ደስ ስለ ዝበሎ፣ ትሬንድ ስለ ዝኾነ፣ ሞዳ ስለ ዝኾነ፣ ገሊኦም ዓበይቲ ከማን መስኪሮም ኣለዉ። በቃ ካብዚኣ ዝገዝኣ ስኒ ዕግርግር ጥራይ ኣብ ህይወተይ እትያትለይ ኣላ። ሓቂ ባኒኡ ደሓር እዩ ግን ሰሚዐ ከምኡ ከም ዝኾና። ኣነ በቃ ክድርብያ እየ ገለ ዝብሉ ኣለዉ። ሓንቲ ከማን ዝገርም፣ ክስታይ ተፈሓንጢራ ሓዲራ። ኣይ፣ ብጣዕሚ እዩ ማለት እዚ ክሳዳ ስኒ ኩሉ ከም ሰብ ዝፈሓንጠራ ኮይኑ ማለት እዩ። ምስ ተሰእት ሰንቢዳ፣ ዋ፣ በይና ከዓ እያ ደቂሳ። መንእሰይ ኣሳ ንኣብነት፣ ሕጂስ ናይቲ ኣብ ባምቡላ ናይ ገለ መንፈስ እዩ ዝኸውን ኢላ። መቸም ንስኻትኩም ሓሳባትኩም እንተትነግሩኒ ብዛዕባ እዚ ደስ ምስ በለኒ፣ ግን ብጠቕላላ ኣብዚ እዋን እዚ ነዊሕ ገይሩ ከዓ እዚ ጉዳያት ኣብ ናይ ቆለውዕ ኣቑሑት ክንገዝእ ከለና ክንጥንቀቕ ኣለና። ክዳውንቲ ድዩ፣ ፊልም ነርእዮም ድዩ፣ ብኩሉ እቲ ናይ ሸይጣን መንፈስ ክእትውልካ ዝፍትኑ፣ ወይ እዚ ሄሎዊን ከማን እሱ ከማን ዘይምብዓሉ ብዙሕ ነገር እቲ ኣብ ዘይንፈልጦስኒ፣ ዝያዳ ክንፍትሾ ይግብኣና ይብል። በርኪ ንኽትረኽቦ ከማን ኣብ ጉግል ባ ከዓ ቅድም ፈትሸዮ፣ እቲ ባምቡላታት ጥራይ እዩ ዝመጻካ። ላቡቡ ኢለ እየ ፈትሸዮ ኣነ። ፓዙዙ፣ ምስ ፓዙዙ ምስ ዝምድና ከም ዘለዋ በቲ ኣርቲክል ጥራይ እየ ዝፈልጥ፣ እሳ ጥራይ እየ ሰሚዐ ነይረ ኖ። እቲኣ ፓዙዙ ግን ኣይዘከርክዋን። ግን ገለ፣ እቲኣ ናይ ባምቡላ ጥራይ እያ ነይራትኒ እቲኣ ሽም፣ እቲኣ ፓዙዙ ግን ብደንቢ ኣይዘከርክዋን። ግን ኣብቲ ኣርቲክል ናይ ላቡቡ ከም ትብል ከዓ ዘኪረ ማለት እዩ። ቅድሚ ሕጂ ኣጋጣሚ ዘንበብክዋ። ሕጂ ኣብቲ ጉግል እንድሕር ሂብካያ እቲ መዓት ባምቡላ እዩ ዘርእየካ እምበር ሓደገኛ ምዃኑ ወይ ኣሸጋሪ ምዃኑ ዝተፈላለየ ተመክሮ ከም ዘሎ ስኒ ቀልጢፍካ ኣይትረኽቦን ኢኻ። ውሽጢ ኣቲኻ ኦፍ ኮርስ ትረኽቦ ኢኻ። እቲ መጀመርያ ገጻት ግን፣ ያ ንኽትሸጡ ኢሎም እቲ ባምቡላታት ጥራይ የርእዩኻ። ስለዚ እቲ ሰብ፣ ዝተፈላለየ ሰብ ዝገዝአን ከማን ይድርብይወን ኣለዉ። ወይ ገሊኡ ሰብ ከዓ ይሸጦ እዩ። ኣብ ኢቤይ ገለ መሊሶም ክሸጥዎ ይፍትኑ። ግን ኣብ ዝኾነ ቦታ ዘይምግዛእ ይሓይሽ። ኣብ ዝኾነ ኣነ ከጥንቅቕ ወይ ከም ሓበሬታ ክህበኩም ይደሊ። ምጥንቃቕ ይሕሸና። ካብ ደሓር ደቅኻ እንድሕር ሰንቢዶም ወይ ዕግርግር ኢሎም ወይ ካባኻ ክርሕቁ እንድሕር ጀሚሮም፣ እንታይ እዩ ዝብል ብሓፂሩ፣ እቲ ፓዙዙ ስኒ ከምዚ ካኦስ ዕግርግር የእትወልካ ኣብቲ ህይወትካ እዩ ዝብል። ዕግርግር ከዓ ኩሉ ክኸውን ይኽእል እዩ። ፍርሓት ክኸውን ይኽእል እዩ። ካብ ነንሕድካ ምርሕሓቕ ክኸውን ይኽእል እዩ። ዕግርግር ካኦስ እዩ ዝእትወልካ ኣብ ህይወትካ። ወይ ኣቑሑትካ ትተጥፍእ ጸጸኒሕካ ወይ ጸጸኒሑ ክሳራ የጋጥመካ። ካኦስ ስኒ ኩሉ ክኸውን ይኽእል እዩ። ወይ ክፉእ ሰብ የጋጥመካ ጸጸኒሑ ናቱ መንፈስ፣ ኣብቲ ህይወትካስ ዕግርግር የእትወልካ እዩ እያ ትብል፣ ካኦስ እያ። ሶ እዚኣ ከዓኒ እያ ቅድሚ ቁሩብ ግዜ ኣንቢብያ። ብኸምኣ ከዓኒ እዋ እንታይ እዩ ነይሩ ናይ ላቡቡ ኣብቲ ኣርቲክል ነይራ ዶ ኮይና ተሰሚዑኒ ኢለ ሕጂ ፈትሸዮ። ብሰንኪ ክንገዝኦ ዶ ክንሓድጎ እንዳበልና እንቋዕ ከዓ ኣይገዛእናዮ። ድማ ከዓ ያ ትማሊ እዩ ቀዳምን ሰንበት፣ እዚኣ ቀዳመ ሰንበት እያ ነይራ። እቲኣ ቆልዓ ናይ ግድን ክትገዝኡለይ ኣለኩም፣ እዚኣ ኩሉ ሰብ ሒዝዋ ኣሎ፣ ኩላትን መሓዙተይ ኣለውን ኢላ። ስለ እቲኦም ቆልዑ ከዓ ዝቐንኡ ግን ከመይ ጌርካ ነቲ ቆልዓ ክትርድኦ ትኽእል እዩ እቲ ሕቶ። ያ ክትነግርዎ ክትፍትኑ ኣለኩም፣ ፅቡቕ ከም ዘይኮነ፣ ነቲ ቆልዓ ከዓ ከም ዘየድልዮ፣ እንድሕር ከምኡ ኮይኑ ነቲአን መሓዙት ከማን ከምኡ ሓበሬታ ነቲኦም ዘለዎም ድሮ ከማን ሓበሬታ እንድሕር ሂብና፣ ፅቡቕ እዩ። ብርከ፣ ያ ኣድላይ ኣይኮነን ኣብ ህይወትካ፣ ከምኡ ክትእቱ፣ ንዕኡ ምስ ልገዝካዮ ከዓ ነቲ ባምቡላ፣ ሓደ ከምኡ ዝብል ማለት እዩ ኣብዚ ሜድያ፣ ናይ ግድን ድሕሪኡ ስኒ እዚ ናይ ሸይጣን መንፈስ ይውፃለይ ካብዚ ገዛ ገሌልካ፣ ከምቲ ኣብ ዓድና ትገብሮ፣ ያ ጸሎት ዲኻ ወይ ክተውፅኦ ኣለካ ካብቲ ገዛኻ ይብሉ ኣለዉ ማለት እዩ። I don't know፣ እዚኣ ፍልይቲ እያ፣ እንድዒ ንዓያ ሰንቢድኒ ኣሎ። ኣብ ዝኾነ ትሬንድ ግን ንጠንቀቕ። እንታይ ዓይነት ሙዚቃ ኢና ንሰምዕ፣ እንታይ ዓይነት ፊልም ኢና፣ እዚ ሆሮር ፊልም ከማን ፅቡቕ ኣይኮነን፣ እሱ ከማን ናቱ መንፈስ ኣለዎ። ኣብ ክዳውንቲ ከምኡታት ኣሎ፣ ብክዳውንቲ ክኣትወካ ክእል እዩ ብዝተፈላለየ መገዲ። እንድሕር ሪሰርች ጌርካ ግን ኩሉ ትረኽቦ ኢኻ። እዚኣ ስኒ ወደይ ደልይዋ ዘሎ እንታይ ዝኾነ እቲኦም ቆለውዕ ዝእዝዙና፣ ብርከ በቲኦም ቆለውዕ እዮም ዝመፁና። ቆልዑ ከዓ፣ ቀሊል ስለ ዝኾኑ ክስታይ ክትገብሮም፣ ኢንፍሉወንስ ክትገብሮም፣ ድማ ከዓ፣ ያ ናቶም መንፈስ ናቶም ከዓ፣ ክስታይ እዚ ፅሩይ ስለ ዝኾነ፣ ከም ርግቢት፣ ያ ንፁሃት ስለ ዝኾኑ፣ ሸይጣን ከዓ ያ ከምኡ እዩ ዝፈቱ እዩ ዝበሃል ማለት እዩ። ያ I hope ክርድኣኩም፣ ብትግርኛ ክረድኦ ዝኢታት ቀሊል ኣይኮነን ንዓይ፣ ብዙሕ ነገር ዝበሃል ኣሎ፣ ግን፣ ገሊኡ ብትግርኛ ከመይ ከም ዝገልፆ ይኸብደኒ እዩ። Anyway፣ ረኣይዎ፣ ፈትሽዎ ባዕልኹም መሊስኩም። ካብ ኩሉ ዘሰንብደካ ከዓ ይንቀሳቐሳ ለይቲ። ማለት እቲ ክሸጡልካ ከለዉ ግን ከም ዝንቀሳቐሳ ከዓ ኣይነግሩኻን እዮም። ኣብ ውሽጢ ግን ገለ ኣሎ፣ ረኺቦሞ ማለት እዩ። እቲ እንድሕር ከፊትካየን ኣብ ኩለን ከዓ ኣይኮነን ግን እቲ ትረኽቦ ይገርመኩም። ገለ ከምዚ ናይ ባትሪ ዶ ከምዚ ናይ ኤሌክትሮኒክ ኣለዎ። ብርክ ነቲኦም ቆለውዕ ንገሊኦም ከዓ እንታይ የሰንብዶም? ኣብ ጥቕኦም ምሽ ይሕድርዎን፣ ሽዑ ግን ለይቲ ኣብ ካልእ ትጸንሖም፣ ኣብ ካልእ ቦታ ትጸንሖም፣ ሽዑ የሰንብዶም። ሓንቲ ኣደ ድያ ወይ ኣብ ሓንቲ ካሜራ ከዓኒ ለይቲ ከም ሓንቲ ኣንጭዋ ኣብቲ ሙሉእ ገዛ እንዳተንቀሳቐሰት ረኺባታ ነቲኣ ባምቡላ። ኣብቲ ዝጽሕፉልካ ኣብቲ ዲስክሪፕሽን ገለ ግን ኣብቲ ባኮ ግን ኣይተለልዮን ኢኻ ከም ዝንቀሳቐሱ። እዚ ንባዕሉ ስኒ፣ ኣይርዳእካን እዩ ስለምንታይ እዮም ከምኡ ሰሪሖምን። እቲ ሰብ ስኒ፣ ዘይሓሰቦ ስምባደ ክኣትዎ ይኽእል እዩ፣ ወይ ቆልዓ ከማን ዘይሓሰቦ ስምባደ ክኣትዎ ይኽእል እዩ፣ ወይ ዓይኑ ከማን ሃንደበት ናብ ቀጠልያ ይቕየር ለይቲ ኢሎሞ ቆለውዕ ዝሰንበዱ ከ ኣለዉ። ገሊኦም ቆለውዕ ግን ናቶም መንፈስ ይነግሮም ይኸውን፣ እቲ ኤነርጂ ይነግሮም ይኸውን ናይቲ ኣባምቡላ ወይ ነብሶም ይነግሮም ይኸውን። ማለት ብጣዕሚ ስለ ዝኾነ፣ ቆለውዕ ሕጂ እንታይ ዝበሃል ዝኾነ ጽቡቕ ኤነርጂን ክፉእ ኤነርጂን ስኒ ብቐሊሉ ከለልይዎ ይኽእሉ እዮም። ሕጂ ንኣብነት እንታይ ይበሃል፣ ሓደ ቆልዓ ንኣብነት እንድሕር ናብ ዝኾነ ቦታ የፍርሖ ኮይኑ ክትኣምኖ ኣለካ። እንታይ ኣለዎ? ከምኡ ትፍራሕ ገለ ከማን ክትብሎ የብልካን። ወይ ንሰብ እንድሕር ሰላም ክብሎ ዘይደለየ ገለ ነገር ነብሱ ዝብሎ ኣለዎ ወይ ኣይደለየን በቃ ምሽ ኣለኩም ከምዚ ክትግድዶ የብልካን። ሰዓሞ፣ ሰላም በሎ። ሕጂ ከምዚ ኣብ ናትና ዝበሃል it's not good ነቲ ቆልዓ በርከ ትግድዶ ኣለኻ። ነብሱ ግን ኖኖ እንዳበሎ ሽዑ እንድሕር ከም ቀጻሊ ከምኡ ጌርካዮ ከማ ነቲ ቆልዓ እንታይ ኢኻ ትገብሮ? ብነብሱ ከም ዘይተኣማመን ኢኻ ትገብሮ፣ ከምዚ ተኣዛዝ ጥራይ ዝጽበ። ስለዚ፣ ክትሓድጎ ኣለካ። እንድሕር ሓደ ነገር ዘይደለየስ ኣብቲ ኣድላይ ጥራይ፣ ከም ዝግበር ክትብሎ ኣለካ እምበር ነፃ ክትሓድጎ ኣለካ። እንድሕር ካብቲ ሰብ ክርሕቆ ደልዩስ ዝኾነ ምኽንያት ኣለዎ፣ መንፈስ ወይ ናቱ ነብሱ ዝነግሮ፣ ደስ ዘይበሎ ወይ ሓፊሩ ኸማን ጥራይ ክኸውን ይኽእል እዩ፣ ወይ ኣብቲ ግዜ እቲ ኣይደለየን ኮንታክት ንሓደ ሰብ ክስዕሞ። ኣባና ኸማን ከምኡ ኣሎ ምሽቶ። ስለዚስ ነቲ ቆልዓ ነፃ ክትሓድጎ ትኽእል ኢኻ፣ ግን ብጠቕላላ ቆለውዕ ወይ እንስሳ እቲ ናቶም ኤነርጂ፣ ንጹህ ድዩ፣ እንታይ ዓይነት ኤነርጂ ኣብ ከባቢኦም ኣሎ። ብተፈጥሮ ዝያዳ ሴንሲቲቭ እዮም፣ ዝያዳ ቀልጢፎም ብዝያዳ ክርድኦም ይኽእል እዩ ካብ ዓበይቲ ሰባት። ብኸምኡ ኸማን ቆለውዕ ዝብሉኻ ብዙሕ ግዜ ልክዑ እንድሕር ንሓደ ሰብ ቀልጢፎም ፈትዮሞ፣ ብዙሕ ግዜ እቲ ሰብ ጥዑይ ምዃኑ እዩ ዘርእየካ። I mean፣ ከምኡ ይበሃል ማለት እዩ። ኩሉ ግዜ ልክዕ ክብል ኣይክእልን እየ። እዚ ሓፈሻዊ ሓበሬታ እዩ። ተመክሮ ዘለኩም ከዓ ንገሩኒ። እንድሕር ንሓደ ሰብ ከዓ ብዙሕ ከይፈለጥዎ፣ እንድሕር ብዙሕ ክቐርብዎ ዘይደለዩ ገለ ነገር ኣሎ ኣብቲ ጉዳይ ማለት እዩ ክትብል ትኽእል ኢኻ ማለት እዩ። እዚ ከዓ ኣነ ዝብሎ ኣይኮንኩን፣ ብሓፈሻዊ ኣፍልጦ እዩ። ከምኡ ስለ ዘሎ ብመጽናዕቲ ዝበሃል፣ እስኻትኩም ከዓ ኣብ ከምዚ ኸማን ናትኩም ያ ተመክሮ ወይ ሓሳብ ወይ ክትነግሩኒ ደስ ይብለኒ። ግን በጃኹም እዚ ሓበሬታ ናብ ኩሉ ኣብጽሑለይ። ያ ጀርመናውያን ድዮም ሓበሻ ድዮም ብዘየገድስ ወይ ካልእ ዓሌት ድዮም፣ እዚአን ባምቡላታት ብጣዕሚ እዩ ዝገርም ከመይ ጌርካ ኸ ከምዚ ትሸይጥ። ግን ንሕና እንታይ እዮም ዝሸጡ ኮንትሮል ክንገብሮ ንኽእል ኢና። መንግስቲ እንድሕር የፍቅደሎም ኮይኑ፣ ድኳን እንድሕር እቲ ፍሪ ኢኮኖሚ የፍቅደሎም ኮይኑ፣ ንሕና ግን እንታይ ክንገዝእ ከም ዘለና ጥራይና ክንከታተል ንኽእል። ብዝከኣል መጠን ኣብቲ ናትኩም ሰብ፣ ኣብ ጥቓኹም ዘሎ ሰብ ከዓ ከምኡ ንገርዎ። ፐርከ ዝኾነ ክፉእ መንፈስ ከማን ካብ ሰብ ናብ ሰብ ክሰጋገር ይኽእል እዩ። ስለዚ ንኻልእ ሰብ እንድሕር ሓበሬታ ሂብካ ኸማን ኣብ ዝኾነ ንዓኻ ኸማን ጽቡቕ እዩ። ፐርከ ብኻልእ ሰብ ጥቓኻ ዘሎ ትቐርቦ ሰብ ርክብ ዘለካ ከማን እቲ መንፈስ ክሰጋገር ይኽእል እዩ። እንድሕር መሓዙት ደቅኻ ኮይኖም እቲኦም ገዛ ናብኡ ክኸይድ ከሎ ኸማን ክሰግሮ ይኽእል እዩ። ናይ መንፈስ ጉዳይ ከምኡ እዩ። መገዲ ኩሉ ግዜ ይረክብ እዩ። ናይ ግድን ወድኻ ወይ ጓልካ ስለ ዘለዋ ጥራይ ኣይኮን ናብቲ ቆልዓ ዝሰጋገር፣ ብመሓዙቱ ወይ ኣዕሩኽቱ ኸማን ክሰጋገር ይኽእል እዩ። ግን ከምዚ ኩሉ ግዜ ዝብለኩም እዚ ሓበሬታ እዩ እምበር ከፍርሓኩም ኢለ ኣይኮንኩን። ግን እቲ ዘሎ ከዓ ክንፈልጦ ኣለና። ሓንሳ ሓንሳ ደስ ኣይብልን እዩ፣ የሰንብደካ እዩ፣ ይፈልጥ እየ። ግን ኣሎ ከዓኒ ከምዘየለ ሸለል ክንብሎ ይንኽእልን ኢና። ኣፍልጦ ከዓኒ ሓይሊ እዩ እምበር ፍርሓት ክህሉ ክኸውን የብሉን። ዝኾነ ነገር ኣቐዲምካ እንድሕር ፈሊጥካ ዝያዳ ከዓ ክትጥንቀቕ ትኽእል ኢኻ። ስለዚ እንተትነግሩኒ ከዓ ሰሚዕኹሞ ዶ ትፈልጡ እዚ ባምቡላ? ገዚእኹሞ ዶ ቅድሚ ሕጂ? ምስ ገዛእኹሞ ኸ እንታይ ተመክሮ ጌርኩም? ወይ ኖርማል ድዩ ነይሩ? ከም ኖርማል ከም ዝኾነ ባምቡላ እቲ ቆልዓ ተቐይሩ ድዩ? ከምቲ ብዚ ዝብልዎ ገሊኦም ቆለውዕ ይቕየሩ እዮም። ብዙሕ ኢኻ ትሰምዕ መቸም። እንድሕር ዝያዳ ሕቶታት ኣለኩም ክነግረኩም ደስ ይብለኒ። ግን እቲ ቪድዮታት እንድሕር ነዊሑ ከዓ ኣይረኣይን እዩ። ስለዚ እቲ ሓበሬታ ቀልጢፋ ክትበፅሕ ስለ ዝደልያ ኣብዚ ጠጠው ከብል እየ። ኖ፣ ኖ፣ እስኪ ካልኣይቲ ቪድዮ ስርሕልና፣ እዝን እዝን ኣለና እንድሕር ኢልኩምኒ፣ በርከ ብዙሕ እየ ኣንቢበ፣ ግን ካብዚ ንላዕሊ ክኸውን የብሉን እዚ ቪድዮ። እቲአን ኣገደስቲ ግን ነጊረኩም ኣለኹ መስለኒ። I hope ወላ ሓደ ይረሳዕኹን። Thank you. Bye.